سلام تقاتلت مدى فريكس أكاديمي كما ياللغم أبزلغم وصلنا إني عرفت جزي ناتمنخو كمتي كل جزي ناي سنبت ماركت أناليسيس حيزة مسياللغو وتهم سدرا بيت ناي channel زي كونكم دما لايك سابسكرايب جيركم جميركم كسام موداتا كتباتاتولني بخبرية عدموكم لو معلت دما أزيوم بلوسات زخونو ستاب أزيوم أقدس زخونو بيرس حيزة مسياللغو كدما نابتي بيرس محلافنا ناي دي اكس واي برفورمانس وي دما ناي دي اكس واي بحفشا دما يو اس دي انت عينت حيل حيزلو زي حلف سومون وي دما نزمت زلو قدمنا بو كنجمرينا سلازي ابزي دي اكس واي كمزي نريو زلنا ابزي حلف نوح زبله اوارح مالتيو كومبليتلي اب ناي بولش زخونه مومنتم نير مالتي زغانتا يزرينا زلو حيلي ناي دولار يزرينا مالتي حجين دحر إنياخا اوريدي اتي بيريش مومنتم ወይ ድማ ብሪሽ ትረንድ ጀሚርልና ኣሎ ከምዚ ንሪኦ ዘለና ኣዝዮም ኣገደስቲ ዝኾኑ ኤሪያ ኦፍ ቫልዩ ናይ ሳፕላይ ዲማንድ ስፕሬድ ገይሩ ድማ ኦል ደ ዌይ ንታሕቲ ይኸይድ ኣሎ ማለት እዩ ስለዚ ነዚ ዝመፅእ ዘሎ ኣዋርሕ ወላ ነዚ ዝመፅእ ዘሎ ሰሙናት ብሓፈሻ ማለት እዩ there is high probability ናይ USD weakness ክንርኢ ማለት እዩ ስለዚ ብፍላይ DXY ናብዚ ክሳብ ሚእቲ ዘሎ ፕራይስ እንድሕር ወሪዱ እቶም ምስ USD ድማ ብኡ መሰረት ቫልዩ ይጎድል ኣሎ ማለት እዩ ስለዚ እቶም ንገብሮም ሰትኣፕ ድማ በዚ መሰረት ኢና ክንሪኦም ሕጂ ስለዚ ዶላር እንድሕር ዋጋ ናይ ምጉዳል ተኽእሎ ኣለዎ ኢልና ኮይና በዓል USD GPY ዳመሰሉ ሴል ንክኸዱ GBP USD ከምኡውን በዓል ጎልድ ዘለዉ ድማ ናይ ኣብ ትረንድ ናይ ምኻድ ፕሮባቢሊቲ ክህልዎም ይኽእል እዩ ንምባል እዚኣ ምፅያ ዘለኹ ስለዚ ስትሬት ኣወይ ለስጎ ታዋር ቻርት بقدامنا نريو بير USD GPY USD GPY ኣብ ናይ ኣዝዩ ኣገዳሲ ዝኾነ ቡሊሽ ሰናሪዮ ወይ ድማ ቡሊሽ ሙቭመንት ቀንዩ ማለት እዩ ንውሕ ዝበለ ኣዋርሕ እዚ ማርኬት ዝውን ኢቨን ዊ ካን ሰይ ዳርጋ ብሓፈሻ ናይ ላስት ይር ክንብሎ ንኽእል ኢና 2023 ሙሉእ USD GPY ኣብ ናይ ኣፕ ወይ ድማ ቡሊሽ ማርኬት ቀንዩ ነይሩ ማለት እዩ ሕጂ ድማ ምዝ ንሪኦ ዘለና ናይ USD ዊክነስ ወይ ድማ ናይ DXY ሴል ናይ ምዃን ተኽእሎ ስለዚ there will be high probability USD GPY ሴል ናይ ምኻድ ተኽእሎ ማለት እዩ ስለዚ ነዚ ዝመፅእ ዘሎ ሰሙን ካብ ፅባሕ ጀሚርና ማለት እዩ እንታይ ክንርኢ ኢና 149 ብሬክ እንድሕር ገይርልና ሴል ክንሕዝ ኢና ማለት እዩ USD GPY 149 ብሬክ ኣብ ዝገብረልና ብናይ ሃየር ታይም ፍሬም ዝብል ዘለኹ ከም ኣግሬሲቭ ኢንትሪ ክንኣቱ ንኽእል ኢና እንተዘይኮይኑ ግን ወን 148 ሪቴስት ምስ ገበረልና ኣብዚ ንሴል ፖዚሽን ክንሕዝ ኢና ማለት እዩ ስለዚ ታርጌትና ህና ኦኬ 145 ኣዋር ቲፒ ታርጌት ኤሪያ ማለት እዩ ከምኡ እናበልና ድማ ክሳብ 137 ኤሪያ ሴል ፖዚሽን ናይ ምሓዝ ተኽእሎ ክህልወና እዩ ማለት እዩ ስለዚ ክሳብ ኣብዚ ናይ ምውራድ ክህልወ ተኽእሎ ኣለዋ ማለት እዚኣ ማርኬት እዚኣ ስለዚ 149 ብሬክ እንድሕር ገይራትና ብከምዚ መንገዲ ክንሪኣ ኢና ኣብ ትሕቲ ዝኾነ ግዜ ናይ ባይ ብዙሕ ናይ ባይ ሸውሃታይ ክህልወናን እዩ ኢንኬስ እዚኣ ማርኬት እዚኣ እንድሕር ናብዚ ኤርያ እዚ መፅያትልና ግን ዊ ሜይ ሲ ካብዚ እውን ኤጌን ሴል ብሓፈሻ ግን ኢንስቴድ ኦፍ ካብዚ 149 ብሬክ ኣውት ካብኡ ድማ ንሴል ፖዚሽን ክርኢና ማለት እዩ ስለዚ ዝዓበየ ፕሮባቢሊቲ ናይ USD GPY ሴል ኣላትና ናምበር 2 GBP USD ክንርኢና GBP USD ድማ ከምዚ ንሪኦ ዘለና GBP USD ға ብጣዕሚ ኣዝዩ ቡሊሽ ዝኾነ ሃየር ሎው ሃየር ሃይዝ ፎርም እናገበረ ማለት እዩ ዝኸይድ ዘሎ ከምዚ ንሪኦ ዘለና at the same time እውን ፕራይስ ካብቲ ናይ ዝሓለፈ ንውሕ ዝበለ ኣዋርሕ ሴል ኦፍ ዝነበሮ ሪካቨሪ ይገብር ኣሎ ማለት እዩ ስለዚ ኣብ ናይ GBP USD ға there is high probability this market to go up ስለዚ እንታይ ክንርኢና ኣብ ናይ smaller time frame there is probability ናብ 1.25 ሪቴስት
pull back እንድሕር ጌራትልና ካብዚ ኤሪያ እዚ ንባይ ፖዚሽን ክንሕዛይና ማለት እዩ ስለዚ ኣብዚ ዘላቶ ሕጂ ቁሩብ it is expand ልዕሊ 30 ፒፕ ዝኸውን ከይዳ ኣላ ዊዶን ኣብዚ ባይ ንብል ኢና ኣብ 1.25 ኤሪያ እንድሕር መፅያትልና ግን ንባይ ፖዚሽን ክንርኢና ማለት እዩ ብድሕሪኡ ታርጌትና ድማ ናብ 1.28 ክኸውን እዩ ማለት እዩ ስለዚ there is high probability GBP USD again ናይ ባይ ፖዚሽን ናይ ምኻድ ተኽእሎ probability ናይ ምኻድ ተኽእሎ ማለት እዩ as long as ነዚ 1.25 ኤሪያ ዝሓዘቶ still this market is in a bullish way ስለዚ ምክንያቱ ኣብዚ ዘለዎ ሕጂ ባይ ክንብል ኣይንኽእል ኢና ማርኬት ኣብ ናይ ኤክስፓንሽን ስለ ዘሎ ማለት እዩ ግን ናብዚ ኤሪያ ዝሪቴስት ምስ ረኸብና we can look for buys next GBP CAD ሒዘ መፅእ ኣለኹ GBP CAD from last week ማለት እዩ we've been expecting this market ካብዚ ሴል ንኽንብላ ንፅበ ነርና ማለት እዩ ናይ 30 ዝኾን ፒፕ ኣለና ንላዕሊ ነዚ ጋፕ ዝፊል ክትገብረልና ሞ ክሳብ 50 ፒፕ ዝኸውን ነዚ ኤሪያ ዝፊል ክትገብረልና ካብዚ ሴል ፖዚሽን ክንሕዛ ኢልና ሓሲብና ነርና ግን still we are waiting this pair እንድሕር ርኢናያ ግን ሕጂ እንታይ ፎርም ጌራትልና ኣላ ኣብዚ completely ኣዝዩ ኣገዳሲ ዝኾነ rejection ፎርም ጌራትልና ኣላ for head time frame as we can see ስለዚ እዚኣ ፓየር እዚኣ ድማ 1.715 ኤሪያ ብሬክ እንድሕር ጌራትልና straight away sell ክንኣቱ ኢና ማለት እዩ this is our sales if it break this structure retest this area ብድሕሪኡ this is our target area TP1 ማለት እዩ this is our TP ከም እናበልና ድማ ናይ ሴል ናይ ሪቨርሳል ክርኢና ማለት እዩ ኢንኬዝ ነዚኣ ብሬክ ገበረትልና እንድሕር ንላዕሊ መፅያትልና ግን it will be good ብካልእ መንገዲ ካብዚ 1.72 ኤሪያ ሴል ፖዚሽን ክንሕዚና ማለት ስለዚ ኢንኬዝ ምክንያቱ ሕጂ ኣብዚ ክንኣቱ ዘብለና ዘሎ እንታይ እንድሕር ኢልና this rejection the price at the same time ነዚ ኤሪያ ብሬክ ገብረልና ኣይከኣለን ዘሎ ስለዚ there is probability market to go down ስለዚ ኢንኬዝ እንድሕር ነዚኣ ርኢናያ ድማ ሴል ፖዚሽን ክንሕዚና ፋይናል ታርጌትና ድማ it will be up to this point ክሳብ 1.63 ናይ ሙራድ 63.900 ኤሪያ ማለት ናይ ሙራድ ዝለዓለ ተኽእሎ ኣለዎ GBP CAD ቀፂልና CAD CHF ክንርኢና CAD CHF as you have seen last week ካብዚ ንባይ ፖዚሽን ሒዝና ኣለና so we have to wait we have to keep this market ኢልና ኣለና እንድሕር ርኢናያ ድማ ኣዝዩ ኣገዳሲ ዝኾነ area of value break ጌራትልና ኣላ ከምዚ ንሪኦ ዘለና ትረንድ ላይን ናህና completely break ጌራትልና ኣላ ስለዚ ዝኾነ ሰብ ዘይኣተዎ ዘሎ ድማ after bullish confirmation here we can look for buys potential move up to this area will be target ማለት ክሳብ ኣብዚ ታርጌት ብምግባር ድማ ናይ CAD CHF ፖዚሽን ክንሕዚና ማለት እዩ እቶም ዝኾነ ዘይወሰድናያ ዘለና ከዓ after bullish confirmation candle ክንኣቱ ኢና ክሳብ ኣብዚኣ ማለት እዩ stop loss ናህና ቢሎ ጌርና ብከምዚኣ መንገዲ ድማ CAD CHF ክንሕዛ ኢና ሕጂ ናይ CAD ሰለስተ ዝኾኑ ፔርስ ኣለውና ምክንያቱ GBP CAD ንብል ኣለና CAD CHF ንብል ኣለና USD CAD እውን ቀፂልና ክርኢና ምክንያቱ ኣብዚ ዝሓለፈ ንውሕ ዝበለ ግዜ CAD the weakest pair ነይሩ that's why ኩሎም pairs CAD all the way ሴል ከይዶም ኣለዉ ማለት እዩ ሕጂ ክንሪኦም ከለና ግን እዚ ዝመፅእ ዘሎ ወርሒ ዋላ እውን ካብ ሰሙን ጀሚርና ማለት እዩ ሪካቨሪ ናይ CAD ንርኢ ስለ ዘለና there is probability this setup to run the correct way ስለዚ USD CAD እውን ክርኢና USD CAD ንሪኢናዮ እውን ፕራይስ ኣዝዩ ኣገዳሲ ዝኾነ ናይ ሃየር ታይም ፍሬም ትረንድ ላይን ብሬክ ጌርልና ኣለዎ ከምኡውን ሞመንተም at the same time sellers control ጌሮምልና ኣለዉ ፕራይስ ናይ ሃየር ታይም ፍሬም ብሬክ ጌርልና ኣሎ at the same time ሪቴስት ኮይንልና ኣሎ ብዚ ከምዚ ንሪኦ ዘለና ስለዚ will wait confirmation candle sell confirmation candle for this pair stop loss ናህና above this trend line ጌርና ድማ we are going to look this move all the way ንታሕቲ ክሳብ 200 ፒፕ ዝኸውን ታርጌት ክርኢና ማለት USD CAD finally the boss Mr. Gold okay Mr. Gold ድሕር ርኢናዮ እቶም ኩልኩም ተኸታተልቲ ናይዚ ቻነል you know
ካብ ንውሕ ዝበለ ግዜ ቡልሽ እናበልና ኣናላይዝ ንገብሮ ነርና ማለት እዩ ናይ ጎልድ ሕጂ እንድሕር ርኢናዮ ከዓ ኣብ ኣዝዩ ኣገዳሲ ዝኾነ ኤሪያ ኦፍ ቫልዩ ወይ ድማ ኣዝዩ ኣገዳሲ ዝኾነ ዞን መፂልና ኣሎ ስለዚ እንታይ ክንፅበይና ካብ ጎልድ 2007 ማለት እዩ 2007 ብሬክ እንድሕር ገይርልና ባይ ፖዚሽን ክንኣቱና ስትሬታ ወይ ታርጌትና ከዓ 2060 ክኸይድ ማለት እዩ እዚ ንውሕ ዝበለ ታርጌት ክኸውን ይኽእል እዩ 2060 ናይ ምኻድ ተኽእሉ ሜይቢ ደካሚን ማንስ ብሓፈሽኡ ግን ነዚኣ 2007 ኤርያ እንድሕር ብሬክ ገይርና ታርጌትና ክሳብ 2060 ታርጌት ብምግባር ንባይ ፖዚሽን ክንርኢና ኣት ኤኒ ታይም ግን ነዚ እዚ ኤርያ እንድሕር ፕራይስ ሪጀክት ገይርልና 1996 ኤርያ ብሬክ እንተገይሩ ሴል ፖዚሽን ክንሕዝ ኢና ማለት እዩ ስለዚ እንታይ ንብል ኣለና ማለት እዩ ፕራይስ it may push up ድሕሪ it may break this structure 1996 it will retest ካብዚ ድማ ሴል ፖዚሽን ክንሕዝ ንኽእል ኢና ማለት እዩ ኦቨርኦል ግን 2007 ኤርያ ኣዋር ኤርያ ኦፍ ቫልዩ ስለ ዝኾነ ነዚአን ኤርያ እዚአን ብሬክ there is probability ነዚአን ብሬክ ክገብረልና ማለት እዩ ስለዚ ነዚአን ብሬክ እንድሕር ገይርና ባይ ፖዚሽን ክንሕዝ ኢና ኦቨርኦል ግን 2007 ብሬክ ሳብ ዘይገበረልኩም ባይ ዝበሃል ከይትርእዩ ኣብ ጎልድ at the same time ድማ 1996 ብሬክ ሳብ ዘይኮነ ድማ ሴል ዘይምርኣይ ተመራፂ ማለት እዩ ስለዚ ነዚኣ ሰሙን እዚኣ ነዚኦም ፔርስ እዮም ክንከታተሎም ኢና ያ ካብ ኩሎም ከዓ ተወሰኑ ፔርስ ኣብ ንሕና ፖዚሽን ራንክ ገብሩ እዮም definitely will get our target ስለዚ ኩሉ ግዜ trading is risk management ኩልና risk management ከይንርስዕ there is no 100% move ዝንብሎ ዘለና ማለት እዩ risk management proper ተጠቂምና ድማ ነቲ ንደልዮ ታርጌት ከም ናሃርም ኣይጠራጠርን ማለት እዩ ሰሰናዩ ሰናይ ናይ ትሬዲንግ ሰሙን ንኩልና ሰሰናዩ ሓንቲ ሓበሬታ ኣላትን መወዳእታ ካብ ሶሉስ ክሳብ ቀዳም ዝመፅእ ዘሎ ሰሙን ኣዝዩ ኣገዳሲ ዝኾነ ፍሪ ዝኾነ ናይ ፎሬክስ ክላስ ኣለኒ ሰዓት 1 ዩኬ ታይም ማለት እዩ ከምኡ ክንጅምር ኢና ሶሉስ ሰዓት 1 ክሳብ ቀዳም ዘሎ ግዜ ማለት እዩ ብዘይ ምቁራፅ ንሰሙን ዝኸይድ ፍሪ ዝኾነ ናይ ፎሬክስ ክላስ ኣለና ምስ መሳርሕተይ ኮይንና ማለት እዩ ስለዚ ኩልኩም ቶም ኣብቲ ንሕና ኣካዳሚ ዘለኹም ድማ ዋላ እውን ብዩቲዩብ ስትሪም ክኸውን እንተዘይኮይኑ ድማ ናይ ቴሌፎን ኣላትኩም ኣብዚ ዩቲዩብ ባጌርኩም ኮንታክት ክትገብሩ ትኽእሉ ኢኹም እቲ ሊንክ ክንሰደልኩም ኣዝዩ ብሉፅ ዝኾነ ሰሙን ከለዎናይ ሰሰናዩ ቻው